መንግስትና ምስ መለስናስ ኩላ ያጫውጫው ኢላ ኣውሮፓ ሕብረት ድዩ ናይ እንግሊዝ መንግስቲ ድዩ ኣፍሪካ ሕብረት ድዩ ኩሎም መግለጽታቶም ይወጡ ታተለመደት የተሓሳስበና ትብል ማለት ናይ ምድርዳር ዓቕምኻ ተዘይጠንኪሩ ትዛረብ እንተለኻ ክትስማዕ እንተዘይክኢልካ ትርጉም የብሉን ስለዚ በቃ ምስ መንግስቲ ኢትዮጵያ ተዘራሪቦም በቃ ደጊም ናይ ውሽጢ ጉዳይ እዩ ተዘራሪቦም ይፍትሕዎ ዝብል ዓይነት ምንም ዓቕሚ ከም ዘይብልና ዓይነት ዘመላኽት እዩ ነይሩ ክሳዕ ዛሎም ማዓንቲ እውን ከምኡ ቁሩብ ምንቅስቃስ ምስ ተጀመረ ግን ይመፁ ማለት እዩ ሕዚ ሪኢኻዮ ከምቲ ዓንቶ ዝበልክኻ ግን ሕዚ ትስጋእቶም ዝነበረስ ውዕሊ ፕሪቶርያ እንድሕር ፈሪሱስ እቲ ቀፂሉ ዝመፅእ ናብ ኩናት እዮም ክኣትዉ ዝብል ስጋኣት ስለ ዝነበረ ንሕና ከዓ መንግስትና መሊስና ክንሓቅቕ ኣይንፈቅድን ብሰላሕታዊ መንገዲ ኣይንማስንን ስለዚ መንግስትና መሊስናስ ጠንኪርና ክንምክት ኢና ኢልና እምበር ካሊእ ዝሓትትና የለን መቀለ ላይ በትግራይ ጉዳይ ብቻዬን እወስናለሁ ለሚለው ቡድን አሰቃቂ አዋጅ ላወጣው ቡድን የትግራይን አቅም ክፉኛ እየበተነ ላለው ቡድን ከባድ የሆነ ዲፕሎማሲያዊ ክስረት ነው። ግን ለዚያ ቡድን ከባድ ክስረት ነው። አሁን ጥያቄው ለትግራይስ የሚለው ህወሓት እኮ በመክሰር ብቻ አይታወቅም አይደል? ከስሮ በማክሰርም ጭምር ራሱ ይከስራል፣ ግን ብቻውን አይከስርም። የህወሓት ሰዎች በተደጋጋሚ ተናገር ያለው ከያለበት ችግር እንደሚስቡ ይታወቃል። ማለት መፍጠር አንድ ነገር፣ ማባባስ አንድ ነገር ከሆነ ማዶ ችግር ስቦ ማምጣት ሌላ ነገር ነው። ይሄንን ደብረጽዮን በቃ የሚያረቀው ነገር ነው። ከዚህ በፊት ስለገለጽኩት አሁን አልመለስበትም እንጂ በቃ አንቴናነቱ ቤዚክሊ ቀጥሏል። መከራ መሳቡን ቀጥሏል። አሁን ከዋይት ሃውስ መቀለ ቁጭ ብሎ ከዋይት ሃውስ አንድ ችግር ስቧል። ለምሳሌ ደብረጽዮን በቃ እና ደጋግሜ ተናገረ ያለ ምክንያት አይደለም። እኔ አንቴና ነው የችግር አንቴና ነው የምለው። እኔ ሰዎች ችግር ይስባሉ የመከራ አንቴናዎች ናቸው ስንል በእኔ አስተያየት it's just a statement of fact። ስበዋል፣ ብዙ መከራ ወደ ትግራይ ስበዋል። አሁንም ሌላ ችግር ስበዋል። ግን ዲፕሎማሲ ስውልካ ስለተዛረብካ ወይ ድማ ዘረባ ስለዘጸበቅካ ይኮነን ክሰምር። ዲፕሎማሲ ዝምስረተሉ ቁም ነገር አለው። ጉልበት እዩ፣ ሓይሊ እዩ፣ ረሌቫንት ምዃን እዩ፣ ተጠማታይ ተደላያይ ምዃን እዩ። አለበለዚያ ሎሚ ዲፕሎማሲ ብሓዘኔታ ብርህራሄ ዝግበር ዲፕሎማሲ ናይ ዲፕሎማሲ ዓወት የለን። ስለዚ ጉልበት ክንምከልና እንታይ ማለት እዩ ናባና ክትርጎም ከሎ ጉልበት ማለት ናይ ህዝብና ሓድነት ማለት እዩ። ናትና ሓድነት ናይቲ ኢለት ሓድነት ናይቲ ህዝቢ ሓድነት ማለት እዩ። ሓደ እንተኮይና ክንስማዕ ንኽእል እንተተፈላለዩና ድማ ኣይንስማዕን። ንጎን ምሸትን ክንዛረብ ኣለና፣ ንጎን ምሸትን ክንፅሕፍ ኣለና፣ ብኣካል ክንረክብ ኣለና፣ ብዝተፈላለዩ ናይ መራኸቢ መንገድታት ናይ ዓለም ዲፕሎማታት ናይ ኢንተርናሽናል ኦርጋናይዜሽንስ ክንዘራረብ ኣለና። ትኽክል ክንስማዕ እንተኮይና ግን ናትና ሓድነት የድሊ እዩ። ሓደ ጽቡቕ ነገር እዚ ናይ ሕዚ መንግስትና ምምላሱ እሞ ብሰለስተ እግሩ ጠጠው ምባሉ እዚ ሓደ ዓብዪ ኣድቫንቴጅ ክበና እዩ። ተናእሰት መንግስትስ ከም መንግስቲ ክመስል እዩ፣ ከም መንግስቲ ክሰርሕ እዩ። ኣብቲ ጀኖሳይዳል ኩናት እቲ ዲያስፖራ እንታይ ይገብር ከም ዝነበረ ኩልኩም ትፈልጥዎ ኢኹም። ኣብ ዓለም ትግራይ ዝበሃል ነገር ንኽፍለጥ ዘግበረ ዓብዪ ፅዕንቶ ዝፈጠረ እዩ። ሕዚ ንሱን እናሰፍሐ እናተጠናኸረ ዝኸደሉ ኩነታት እናተፈጠረ እዩ። ከዚ ነዚ ድማ ዕሪና ክንሰርሐሉ ኣለና። ምክንያቱም ኣድቮኬሲ ብጣዕሚ ኣገዳሲ ንምንታይ ናቶም ተወከልቲ ኣብ ፓርላማ ዘለዉ ኣብ ኮንግረስ ዘለዉ ናይ መንግስቲ ኣካላት እዚኣቶም ኣብ ምፅላው ሚድያታት ናይ ወፃኢ ሚድያታት ኣብ ምፅላው ዓብዪ ግደ እዮም ዝፃወቱ። እዚ
ባዕሉ ጽዕንቶ ይፈጥር እዩ